إذا مدب زي بمديات نساء حزبات تجراين إيرتران زفنا مدبي مدباتنا لحزب تجراين حزب إيرتران أبزقد سوز عباتات زتكوري صلاتي زقال حوم نيتصل إيش الحتات بمقلع متساء حزب تجراين حزب إيرتران وحسم انتخخون أمونغو زمحات حزبات وحس سلام كله زسرح ميدياي ناخن ولعين السلام ناخن سلام من العالم كوينكم مدب تنساي حزبات تجراين إيرتران ميديا تكاتاتلو زلخم كبرات حواتنا حتن لمشت أزيو أقداسر استي مزم كبرات عدمات كنمسينا أرسنا خمستري وزلخم تصفى سلامن قد دم بفتحن انتايو أبزب اللي خون كبر حاو إنجنير يعقوب ناي تاريخن مرمرن كومون غازتنيا حاونا يماني كاسا كومون دكتور فساها لمشت مسايب زي حبيرم كمسيم مو يعقوب حاوي بغتنا بوخنات حدا ساعة جزي لنا أبزي أقداس جزي زرست زنا العلل دلنا مخنيات مبات هو سلام بايتا تجيروس درو قال معباليتاتون يرلو كمتي وعلى سلام زفقدو مسرت جن نوع حنا كله زدليو ويكان عنكفات المفتار كخال تسابوتات يرلو سلازي نحنا كم دليتي سلام نخلتي حزبي أبزوانا وبسلام زنورلو من قد المفتار انتاي كنقبر يقبعنا كم تنساي كم زخونا دلاي سلام وقن مجمرتا يغني اللي حاو أمان يحوات كأنكوع دقيمنا ترخبنا كما يكنيهم حاو أمان بتعمي تصبوق حتى أيو اتي نحنا كم أفريقاويان كم إيرتراويان تقارون ويكا إثيوبياوون سلام كنمت أيكالنان أبكينات بزحات من سياتنا ناشتنا ديتاتنا أبوتاتنا بزح كسران بزح تلقيت تخايدي بزح على فغل تعمد بناي حيالان تتصعنو ناب سلام أنفت ناي سلام متيئو أثليستي تخصت أطويل الله زي أزي قداسي درجة ويقا قداسي كوناتيو نزهون النتزي كله سلام زدلي كله فتح زدلي كدقفو يزلو مغنياتو اتم نعقرقرن سلام زيدليو أب إن كلهم من إسياتنا أبرخا أب قدا قد وخارو بوردر كتحلو هاجر كتحلو ناولو زنبروم نعاتهم عندري وي نعاتهم ناتاتهم ترى عقرقرنت كويناتنيو نعاهم كتطفو من حركونكا بحتصيرو سلام كتمتصت كلالكا نسلام زي تقديسهم زحزو حيلتات اللو تي اب تግራይ ዘሎ መንግስቲ እውን ተገዲሲ ሒዝዎ ዘሎ ይድመስል ነቲ ናይ መንግስቲ ኢትዮጵያ እውን ብዙሕ ፀቕጢ ብናይ ዓለም ለኸ ወሪድዎ ኣብቲ ሰላም ተፈሪሙስ ኣብ ምትግባሩ ይሰርሑ ኣለዉ which is በኣና ብደንበ ፍትሒ ወይ ደለይቲ ሰላምን ፍትሕን ከዓ ነዚ ክንድግፎ ኣጀኹም ክንብሎ ብሰላማዊ ሰልፊ ዲና ኣብ ደገ ዘሎ ኩሉ ትግራዋይ ይኹን ኤርትራዊ ነዚ ኣብ ዞባና ተፈጢሩ ዘሎ ቁርብ መሰርሖ ናብ ዱልዱል ነባሪ ሰላም ክበፅሕ ክንድግፎ ኣለና እቶም ዝዕንቅፉ ዘለዉ ከዓ ኮነ ኢሎም ኣብቲ ሒዞሞ ዘለዉ መሬት ኣብዘይ ዓዶም ኮፍ ኢሎም ዘለዉ ናይ ህግደፍን ናይ ኣምሓራን ሓይልታት ካብ ትግራይ ወፂኦም እቲ ህዝቢ መሰርሖ ክረክብ ረድኤት ክረክብ ገለ ናብቲ ዝነበሮ ንቡር ክምለስ
ኩሉ ኣብ ደገ ዘሎ ትግራዋይ ይኹን ኤርትራዊ ፃዕሩ ክቅፅል ኣለዎ ጠጠው ክብል የብሉን እቲ ክገብሮ ፀንሐ ስጋብ ሕጂ ዓብይ ፍረፍሪ ኣብ ታሕቲ ዝግበር ዝነበረ ኩናት ጥራሕ ኣይኮነን ናብዚ ደረጃ እዚ ኣብፂሑ ስለዚ ኣይ ቲንክ ብሓፈሻ እቲ ሃዋህው ተስፋ ናይ ሰላም ኣዝዩ ፅቡቅ ኣሎ እቶም ክዕንቅፉ ዝደልዩ ኩሉ ናይ ምዕንቃፍ ስራሓት ንኣብነት ህዝቢ ምቕታል ረድኤት ንኸይሓልፍ ምትዕንቃፍ ኩሉ ነዛ ሰላም ክትዕንቀፍ ዝከኣሎም ይሰርሑ ኣለዉ ነዚ ከስተውህሉ እቶም ክልተ ሓይልታት ተፈራሪሞም ዘለዉ ብከምዚ ከምዘይ ንድሕሪት ከምዘይ ምለሱ ነቲ ሰላም ክኸድዎ ከም ዘለዎም ከፍልጡ ኣለዎም ምክንያቱ ዝኸፍአን ዝዓበየን ዕንወት ክምፅእ ስለ ዝኽእል ናብ ካልእ ኩናት እንድሕር ተኣትዩ ደንበ ፍትሒ ከዓ ክቕፅሎ ዘሎ እቲ ሕጂ ስጋዕ ሕጂ ክገብሮ ዝፀንሐ ኣብ መወዳእትኡ እውን እቲ ቃልሲ ኣንፃር እዚ ናይ ፅንተት ሓይልታት እዚ ኣብ ከባቢና ክህሉን ክነብርን ስለ ዘይብሉ ንዕኦም ኣሌኻ ሰላምን ፍትሕን ንቡርን ክርከብ ኣለዎ ኣብዚ ዞባ ኣብ ኤርትራ ብፍላይ እቲ ቀንዲ ኣርክቴክት ናይ ዝኩሉ ኩናትን ጥፍኣትን ኣብ ኤርትራ ዘሎ እዩ ስለዚ እቲ ኣብ ኤርትራ ዘሎ ስርዓት ዝጠፍኣሉ መንገዲ ቀፃላይ ክኸውን ኣለዎ ክብል ይደሊ ሓዋማ እዚ ከዓ እቲ ደንበ ፍትሒ ክቃለሶ ኣለዎ ማለት ተቃልፁ ቅይሮ ኣለዎ ክቕፅሎ ኣለዎ ኣብዚ ቀረባ ግዜ ንኣብነት ኣብ ብዙሕ መራኸቢት ብዙሕ ንሪኢኹም ኣለኹም ዓለም ለኻዊ ሰላማዊ ሰልፊ ክካየድ እዩ ብኤርትራውያን ኦርጋናይዝ ዝኾነ የማነ ምሳ ምዝ ዘሎ ኩነታት እዚኦም ነዚ ሰላም እዚ ክውን ከይከውን ክዕንቅፉ ዝደልዩ ዘለዉ እንታይ ዝገብሩ ዘለዉ እንታይ ዕላማታቶም እንታይም ክረኽቡ መወዳእቱ እንታይ ንምብፃሕ ኦኬ ድሮ ኣይቀኒለይ ኣማን ሓወይ መጀመርታ ብዙሕ ኣይቀኒለይ ድሮቲ ሰላም ካብ ዝፈርም ሓደ ወርሒ መሊእ ኣሎ ማለት እዩ ውዕል ሰላም ካብ ዝፍርም ሰላም ምፍራሙ ከምዚ ኣቀዲሙ ሓወይ ያቆብ ክገልፆ ዝፀንሐ ናይ ኩሉ ትዕዝብቲ እውን ሰላም መወዳድርቲ የብሉን ካብ ኩናት ወፂኻ ኣብ ጠረጴዛ ወይ ኣብ መንበር ኮፍ ኢልካ ጉዳይካ ብሰላም ክትፈትሖ እቲ ኩሉ ህዝቢ ዝደልየ እዩ ማለት እዩ እዚ ስለ ዘይተገብረ እዩ ኣቀዲሙ ናብ ዝህልቂትን ኩናትን ተኣትዩ እዚ ሓደ ዓብይ ተስፋ እዩ እቲ ሰላም ምምፅኡ ግን ድሮ ሓደ ወርሒ መሊኡሲ እቲ ሰላም ክንዲ ዝለ ከምቲ ኣብ ኣተገባብርኡ ሰጊሙ ደሎ ተበልና ብዙሕ ኣይተረኣየን ምክንያቱ ተኽሲ ጠጠው ኢሉ ኣሎ ህራይ ተኽሲ ጠጠው ኢሉ ብምባል ተኽሲ ስምምዕ ተገይሩ መግቢ ረድኤት እቲ ንክልተ ዓመት ተዓፂዩ ዝፀንሐ ህዝቢ ብቐጥታ ክኣትዎ ይግባእ ብህፁፅ ምክንያቱ መግቢ ረድኤት ሰብኣዊ ረድኤት ሲ ናብ ቅድመ ኩነት ዝኣቱ ኣይኮነን ኣብ ዓለምና ኣብዚ ዝረኣናዮ ኣብዚ ዝሓለፍናዮ ታሪክ ኣብ ዘበና ዝረኣናዮ ኣብ ቅድመ ኩነት ዝኣቱ ይኮነን ዋላ ናይ ኣብ መሰረርታ ናይ ቀይሕ መስቀል ተሪኢኻ ሲ ኣብ መንጎ ዝዋግኡ ሰባት ንሕክምና ኢሉ ተመስሪቱ ማሕበር ቀይሕ መስቀል እዚ ኣህጉራዊ ቀይሕ መስቀል ብኩናት ኣብ ኩናት ንዘለዉ ሰባት ሕክምናዊ ረድኤት ንክረኽቡ ሰብኣዊ ረድኤት ንክረኽቡ ተባሂሉ ዝተመስረተ እዩ እዚ ከዓ ኣችኳዶ ብኢትዮጵያን ህዝቢ ትግራይ ዋላ እውን ወደባት ኤርትራ ብባፅዕ ብቐጥታ ብዝቀረበ ክኣትዎ እዩ ክግበር ነይሩ ኣህጉራዊ ማሕበረሰብ እውን ኣብዚ ፀቕጢ ክገብር ምተገብኦ እንተኾነ ግን ከምዚ ንሪኦ ዘለና ገና እቲ ሳልሳይ ኣካል ዝበሃል ሰራዊት ኤርትራ ገና ኣይወፀን ብገለ ከባቢታት ወፂኡ ኣሎ እኳ ዝብል ስማዕ እንተክሎ ሙሉእ ብሙሉእ ወፂኡ ዝብል መግለፂ ኣይተዋህበን ዘሎ እዚ ሕጂ ቁሩብ የሰክፈካ እዩ ካብቲ ምናልባት ነቲ ዘተ ሰላም ወይ መስርሕ ሰላም ከተዓናቅፎ ይኽእል እዩ ካብ ዝበሃል ብዙሓት ተንተንቲ ዘቕርብዎ ዘለዉ ሓሳባት እዩ ማለት እዩ እዚ ሕጂ ሰራዊት ከይወፀ ስግኣት ዝኸውን ሰራዊት ከይወፀ ከምቲ ውዕል እውን ዘሎ
ካልኣይ ከዓ ካልእ ዘስጋእ ሓይሊ ከዓ ብዘይካት ናይ ፌደራል እቲ ምዱብ ወተሃደር ዝበሃል ምዱብ ናይ ምክልኻል ሓይሊ ካልእ ተወሰኽቲ ናይ ክልላት ይኹን ዋላ ናይ ፋኖ ኣብቲ ከባቢ ምህላዎም እውን እዚ ሓደ ስግኣት እዩ እዚኦም ከዓ ክሳብ ሕጂ እቲ ርክቦም ምስ ኤርትራ ብሰራዊት ኤርትራ ወይ ምስ መሪሕነት ኤርትራ ገና ኣይቋርፅዎን ዘሎ ምናልባት እዚ ኩነታት እዚ ኣብ ስኽፍታ ይውደቐካ ናይቲ ሰላም ተስፋ ዘሎ ሰላም ተስፋ ተነቢሩሉ ዘሎ ሰላም ብግቡእ ኣብ ባይታ ወሪዱ ኣብ ተግባር ንኸይውዕል ከምዚ ዓይነት ስኽፍታታት ንሪኦ ዘለና እዩ ብዙሓት ተንተንቲ ከዓ ዝዛረቡ ዘሎ እዩ እቲ ግደ ንሕና እንታይ ክኸውን ኣለዎ ወይ ከዓ እዚ ዝመፅእ ዘሎ ሰሙን ንኣብነት ዕለት 13 ብደለይቲ ፍትሒ ዝተወደበ ዓለም ለኻዊ ዳርጋ ንበሎ ኣብ ብዙሓት ሃገራት ኣብ ኣሜሪካ ብዙሓት ከተማታት ከምኡውን ኣብ ብሪጣንያ ብዓዲ እንግሊዝ ኣብ ለንደን ኣብ ገለ ሃገራት ኤሮጳን ኣብ እስራኤል ክካየድ ተሓሲቡ ዘሎ ከዓ እዚ ነቲ ተስፋ ሰላም ዘደልድልን ለውጢ ንምምፃእ እዩ ኣብቲ መሪሕነት ለውጢ ንምምፃእን ሰላም ንምስፋንን እዩ እዚ ሕጂ ሓደ ናይቶም ደለይቲ ፍትሒ ኣካል ፍትሒ ወይ ከዓ ሰላም ንምምፃእ እዩ ማለት እዩ ስለዚ እዚ ኩልና ዝኾነ ይኹን ሕጂ ንሕና ከም ትንሳኤ ህዝብታት ትግራይን ኢትዮጵያ ኤርትራን ዋላ እውን ካልኦት ኢትዮጵያውያን ይኹኑ ካልእ ይኹኑ ደለይቲ ፍትሒ ዝኾኑ ሰባት ኣብዚ ነቲ ዓማፂ ዓመፅ ዘውርድ ዘሎ ግህሰት ዝገብር ዘሎ ወራር ዘካይድ ዘሎ ክንኩንኖ ብሓንሳብ ከዓ ከም ትንሳኤ ህዝብታት ትግራይን ኤርትራን ብሓንሳብ ክንስጉም ብሓንሳብ ክንምዕብል ዘለና መደባት ኩልና ኣሕዋት ተጋሩ ይኹን ኣሕዋት ኤርትራውያን ይኹን ኣብቲ ሰልፊ ክንርከብ እዩ እቲ ለበዋታት ዘሎ ማለት እዩ እዚ ናይ ኩሉና ናይ ከምዚ እዩ እዚ ናይ ኤርትራዊ እዩ እዚ ከዓ ናይ ተጋሩ እዩ ዝበሃለሉ ኩነታት ኣይኮነን ምክንያቱ እቲ ፀገም ንኩሉና ብሓባር ይወሪድና ዘሎ ሰራዊት ኤርትራ ይመውትን ይሃልቕን ይጠፍእን እንተሎ ኣብ ትግራይ ኣትዩ ስለዚ ኤርትራዊ ንጠፍእ ይልከም ስለ ዘሎ ኩናት ደው ኢሉ ሰራዊት ኤርትራ ካብቲ ሒዝዎ ዝፀንሐ ናይ ትግራይ ቦታታት ወፂኡ ነባር ሰላም ብሰላምን ዕርቅን እቲ ህዝቢ ከዓ ግቡእ ረድኤትን ናብ ንቡር መነባብሮን ዝምለሰሉ ኩነታት እዩ እዚ ናይ ዝመፅእ ሰሙን ዘሎ ሰላማዊ ሰልፊ ዳርጋ ኣብ ዓበይቲ ከተማታት ናይ ዓለም ዝካየድ ዘሎ ኣነ ብወገነይ ኩልና ክንሳተፈቶም ደለይቲ ፍትሒ ማለት እዩ ብሓባር ከዓ ክንስለፍ ኣለና ደንበ ፍትሒ ኣብዚ ኩነታት እዚ እቲ ዘሎ ኩነታትን እቲ ዘሎ ህፁፅ ኩነታት ግዜ ዘሂብ ኩነታት ተረዲእና ብሓባር ተኣማሚና ብሓባር እቲ ንቃወሞ እቲ ንሰርሖ ምክንያቱ ናይ ሓባር ድምፂ ኩሉ ግዜ ተሰማዕነት ስለ ዘለዎ ثانك يو يمان هاي دكتور نباها خمس يمان بحفشة خمي كون اللو يخبر لنا تانيو جن of course تي تصفاتات نريال لنا السوخة وسيتاو خون كلاتنا تمنيتيو جن أبزي داي برهد اللو قب سلام زي ربح وجن سيمن سلز خوني انتي خد دلو بخمي خ كبرعنا زفتن دلو نحنا خ ويت حزب بحفشة عم انتي قتقور زلو بخمينا نتدلو تصابو سجير ناس وحس كنقبرو نخل السلام يغني لي امان صبق حتى ايو نمنتا ايو فاتاتونو زلو كي عوت بحنقول كون طرح انت كونس ጭራሽ ከፍሽሎ ዝገብሮ ዘሎ ጻዕሪ እቲ ናይ መጀመርያ ተማዓራሪ ናይ ጽንተት መደብ ስለዘይ ተፈጸመ ስለዘይ ተወደአ ወይ ስለዘይ ተዓወተ ብዙሆነ ይሁን ነገር እዚ ናይ ሰላም ምርዳእ እዚ ሕንኩልካ እቲ ናይ መጀመርያ ዝተተለመ ናይ ህዝቢ ትግራይ ናይ ምጥፋእ أمام كسالت سلزدلي كالي بروجكت وصخلو
تمجمرات جمرو بروجكت وانا هندسي حنصاصي تلامي مسيو زيها عن كفايده ليه برقت ناب مسابي ون صبو سمعتي كلون سلمتاي ابيد امينو لديو تجديدو ديو خناتات اي فقدلن ديو او سلامات يلو انت تمليو إذا ግን بزغنا يخون نجار نزيز مجمرة ستلمه نحاول بروجكت سكع زي فتصمناه جيجانا أريمنا افتقدامي ملو أتينا نحلنا زوجنا دفيهم تجيجانا فيتنا يلنا حجر ما جيجانا أريمنا كمان جيجانا أتينا كنودو ملنا زبل هلخن مدفن سلز جبرت راحي تون قالوا توبشت زلوا تدمرت نجارات تدمرت يوم تمسرت أو تشوف تجنزي simply تنمجمريا أجندة عيتودأ سوف أتصل يدلله يقتل كعلو معلتوي استفعل لي بوتات بعسرتات نقتل يعلله زيتي توانا مخنيات سلزي السبزي كاب هفكت تقامع يقولنا زلو حزب تግራይ انت زي بريسه كمدو بعلو تلاختن بعلو زلو كارتا تግራይ كان مريت كاب عالم كارتا زي طفيها نحنا خم ارتراويان كدم برين خلن كنقسناي نخلن زبل مدبو ناي بعلو مدب كود سلو زلو اي سوزيرو دغرنا لنا زي ያው ሳልሳይ ዙር አው አይዙር 50 ዙር እና በላይ ዕድል ተረኺቡ ተጦ ይብልን እስካለ የተወደት ፕሮግራም ማለት نحن هذه سجرنا كم دم بفتحي كم نسلام تالستي نابدورن ناف سلام كن ملصو انتاينا هنقبر لنا زبل حطها امان ناي سلام تتقام كل سبي حدا ويكلت اكلات يكون ولا تنصب زغواهرو زلو ناي سلام تتقمتيم ديفينيتلي اندهر دان حزبي قالو زلو ሆይኖ ህዝቢ ተጠቃሚ መኾነ ሰላም ተዝመጽ አትሊስት ደቁ ሓቂፉ ማሕደረ ደቁ ቤት ትምህርት ምስተደደ ሕርሹ መቀላጠፈ ኑር ህይወት መሃለው እቲ ከባቢ ድማ ናይ ሰላም ከባቢ ናይ ቅሳነት ከባቢ ናይ ልምዓት ናይ ኢንቨስትመንት ከባቢ መኾነ ምዝ ሁሉ ተፈጥራዊ ጸጋታት ኣይኮነን ከምኡ ኣይተዓደለን يحمس والله سوري كان محمس يراهاتهم سرفايفال يتوتو تدبر فتح دما نو هفكتن كاب طفاتن ستيك يبلنا نحنا اف سلام طرحنا تربحتن كون نخل سلام تعالي دقنا نمهر عدنا نلمع هزو ترقاقو ينبر بخبر دما عدنا ننبر يلو تبدا اتليست تبدا زلو دم بفتحي تزقاله زلو سلام يقاله زلو مالتي زي تجميل زلونا سلام مامي بخمي تفصامنت يحلو تفصامنت دخلو خنت هنغبر لنا ناي سلام حيلتات نبحال زخونه يكون سب لم تقولهم تواسكمو تግራዋይ ديو ارتراو ديو امحراي ديو ገለዲዮ ይባሃልና حزي كله ناي زهفكت زي ቪክቲም ኮይኑ ስለ ዘሎ ናይ ሰላም زي ድማ كله ተጠቃሚ ዙሪያ ላይ ዝግበር ከቃለ አለው ኣብ ገለገለ ሰባት أبزنا يدق حدا خاف سوشيال ميديا نوريو ويانا بزي تفارار مملو أبيون فريمولو شعبي أقول حاجة حيزو خيديو بقى لايف كم نورمال كوتسير زي برسقات هاتلو كوميديو هو نزقبو بزح قفعن بزح بدلن بزح وانجلو كتفصيمي كنا عن هذه أفتنايت سلام ما بقتاو بركينا زني هنا سستجن اوف هوستيليتي نديو ني زطبيو زحممو كعنغلو مسرته المعاتنا نايت حزبي كملس سلاماوي هيوت كهلو مسرتاو زخونه من مجمريا بركي ياتا مجمريا دفيز قدما زلو فتناز قدما زلو بقوم نغورو فليز بلا تريتي يزي فليز بلا سمعنتي سستجن اوف هوستيليتي permanently easable مو كمتي كل سنة تردو زمسن زفلطون cessation of hostility
كاف تصابو لتوستن غزير هيكا دحار ويزن ذات حاجزن دغفل تغبروا نسو ساستين تغيروا دما بقصلاينا ናብ ሲስፋየር ከም እናልካና ፖለቲካል ሴትልመንት ህየዲ እዚ ግን ፌዞ ይፍለጥን ኦል ዘ ዌይ ሰሰሽን ኦፍ ሆስቲሊቲ ጀሚሩ ፐርማነንት ይሆውን ዘለዎ ይዝብል ጽቦ አወል ሓንቲት ዝለዓል ሽግር ክህሉ አይኽልን ሽግር ዘሎ ግን ወርሕ ገርና ኣለና ሎ ማዓንቲ እቲ ዝዝረበሉ ዘሎ ናይ ሰላም ዳንኬራን እቲ ብናይ ሰላም ስም ተገይሩ ዝበሃል ዘሎ ግን ሰማይን ምድርኒ ብጣዕሚ ገና ብዙሕ ይተርፈና ኣዝዩ ብዙሕ ይተርፈና ሶ እንታይ ዝተርፍ ዝብል ግደት ደንበ ፍትሒ እንታይ ይኸውን ዘሎ ብዘይ ተቋረፀ ደገፍን ሓገዝን መድሓኒትን ናብ ትግራይ ከኣቱ ክእሉ ኣለዎ ኢኮለው እናሃለወ ሃንድ ኢን ሃንድ ኣብ እግሪ ቆፅሊ ኣብ እግሪ በዓቲ ዝነብር ህዝቢ ዘሎ ህዝቢ ነቦቱ ናብ መረቦቱ ክምለስ ኮይኑ ናይ ኣግዳም ሓይልታት ክወፁ ክእሉ ኣለዎ ናይ ህግደፍ ሰራዊት ክወፅ ኣለዎ ናይ ኣምሓራ ብንሻታት ናብ ቦቶም ክኣቱ ኣለዎ ሙዚ ይተሰመም ዓለት እዚ ኣይተፈጻምነት ይረክብ እንተሎ ወርሑ ገይሩ ኣለዎ ንሕና ኣብ ዝኾነ ይኹን ናይ ዓለም ክፋል ይሃሉ ደንበ ፍትሒ ዝበሃል ሓደ ድምፂ ኮይኑ ተኣሳሲሩ ካምፔይኑ ክደፍእ ክኽእል ኣለዎ እዚ ግደ ናይ ተቃለስቲ ግደ ሰላም ደሊት ዝኸውን ብፍሉይ ሓደ ጥንቃቐ ዘለዎ ነቲ ተቃላሳይ ነቲ ትግራዋይ ይኹን ኤርትራዊ ብፍሉይ ዝሰላም ዚ እንተተግቢሩ ኣብ ስራሕ እንተውዒሉ ማዕረ ተረባሕነት ኣለዎ ንኽልቲኡ ህዝቢ ንኽልቲኡ ሰላም ዝደልኣካ ተቆፂሉ ማዕረ ጥፋት እዩ ዝቕፅል ዘሎ ስለዚ ሞራልና እንተ ተሓሓተና እንተ ዝሓሓልና ኣብ ማእኸልና ንፋስ ከየእተና ትሒዝናዮ ዝመፃና ሓድነትን ምትእስሳርን ብዝበለፀ ኣብ ወልፊትና እዚ ተረኺቡ ዘሎ ባይታ ጨላንጨል ናይ ሰላም ክነጉልብቶ ክንቃለሰሉ ይግባእ ዝምልከቶም መደራደርቲ ድዮም ተዓዘብቲ ድዮም መወልቲ ድዮም ዝበሃሉ ናይ ሰላም ክደፍኡሉ ፕሬሸር ክንፈጥር ክንክእል ኣለና እዚ ሰላም እዚ ናይ ሰላም ፌርማ እዚ ናይ ካሊእ ዕዳጋ መዋዓዓሊ ኣይኮነን ክኸውን ዘለዎ እውነተኛ ናይ ሰላም መሰረታዊ ለውጢ ከምፅእ ዝኽእል ኣብቲ ሪጅን ክንገብሮ እንተኮይና ቃልስና ሓይና ክንቅፅል ከም ዘለና እዩ ዝሓበሬታ እዚ ምልክታት እዩ ዘርእየና ዘሎ ንሳቶም ንግብረ ከፍኣቶም ሓይሊ መጠናኺሮም ክቕፅሉ ካብ ወሰኑ ህግደፍ ዚስ ታይም ትደም በፍትሒ ድማ እዚ እናተዓዘበ ነቶም ዝምልከቶም ኣካላት ኣብ ምድፋእን ኣቤት ኣመባልን ሰላማዊ ሰልፎም ተዓንቶ ዝሓበርኩምዎ ኣብ ቀፃላይ ዘየቋርፅ ምስላፍን ኣቤት ምባል ድማ ክቕፅል ክኽእል ኣለዎ እዚ ንክግበር ደንበ ፍትሒ ውዳበታት ምትእስሳር ናብ ሓደ ሓይልኻ ምዕቃብ ምምፃእ ሓያል ድምፂ ምዃን ሓያል ቅልፅም ምዃን የድልየና ተተበቲና ኢና ያው ናይ ምብታን ውፅኢት ንሓዘን ንኸፍሎ ዘለና ዋጋ ምብታን ይኣኽለና ዝተፈላለዩ ዘረባታት ዝተፈላለዩ ሙዚቃታት ሒዝካ በበይንኻ ምድራፍ ይትረፈና ይኣኽለና ናብ ሓደ ንምፃእ ሓንቲ ቋንቋ ዝዛረብ ህዝቢ ንክንዚ ዝኣክል ሓደጋ ክቃላዕ ኣይነበሮን ዝሕዝን ነገር ግን ክንመርሶ ይንኽእልን ጠጠው ግን ክንብሎ ኣለና ንቐፃላይ ከይመፀና ከዓ ክንምክቶ ክንክእል እንተኮይና ብቐፃላይ በቲ ዝመፃናዮ እንተይኮነስ ብካብኡ ንላዕሊ ብዝበለፀ ናህሪ ክንደፍአሉ ይግባእ ዝብል ርእይቶ ኣለኒ እዚ ዕድል እዚ ከምልጠና ከዓኒ ኣይግብኦን ሜስካ ናብ ነበሮ ንክትምለስ ክንደይ ናይ ዝኣክል ፀልማትን መሰከፍን ምዃኑ ተረዲእና እንደገና ተጀሚራ ዘላ ናይ ሰላም ሃዋህው ከም ገለና ሚስተ ገርና ሞና ቦታ ንክንመልሳ ከቢድ ድኻም ይኸውን ከቢድ መስዋዕትነት እዩ ካትት ሶ ተጀሚሩ ዘሎ ሃዋህው እቲ ደንበ ፍትሒ ብዝኣክል ሓይሉን ዓቕሙን ኣተኣሳሲሩ ክቕፅለሉን ክቃለሰሉን ይግባእ ክብል የደልየ ልዕሊ ኩሉ ግን እቲ ይኹን እቲ ኣብ ውዳበታት ኣትዩ እናተቃለሰ ዝፀንሐ ሓድነቱ ብዝኾነ ይኹን ተኣምር ናብ ሓደጋ ክቃልዕ የብሉ ሕቶ ክግበረሉ የብሉ ከምቲ ተፈላለዩ ፀሓፍቲ ዝፅሕፍዎ ዘለው ኣብ ኩናት ዘይረኸብዎ ዓወት ኣብ ሰላም ከይረኽብዎ እንታይ እቲ ዓብዪ ዓወት ፋሕንተይልና ተተበቲና ተጀሚሩ ዘሎ ምስጥጣም ክልሕልሕ እንተደኣ ኮይኑ ተሓደጋ ቀፂሉ ማለት እዩ እዚ ንኸይኸውን ኢና ንሕና ክንጥንቀቕ ዘለና ብቐፃሊ ግን እቲ ናይ ተቃልሲ ዳይሬክሽን እናተቃነየ እናተመዓራረየ በብግዚኡ ሞኒተር እናተገብረ
ክቕፅለሉ ከም ዘለዎ ምንም ሓደን ክልተን የብሉን ኣብዚ ግደ ፍትሒ ደንበ ፍትሒ ተዋሳኣይ ጥራሕ እንተይኮነስ መራሓይን ኢንጂነር ገበራይን ክኸውን ክኽእል ኣለዎ ባህሊ ኣማን ሓወይ ይቐኒለይ Thank you, Doctor. Engineer Jacob Nabakh Millese. እንታይ ክብል ደልየሲ of course ሰላም ዝኸም ንሪኦ ዘለና very slow ቀስና በለ እዩ ዝኸይድ ዘሎ ዋላ እኳ ገለ ተስፋታት ይሃሉ ብውሕዱታ ብቕልጡፍ ክትግበር ትኽእልሲ ኢንተርኔት ከማን ናይ ትፈነወን ረድኤቱ ናብቲ ክበፅሖ ዝግብኦ ብፁፅ ኣይበፅሐና ኣሎ ግን ነቲ ሰላም ከፈራርሙ እንከለዉ በዓል ኣሜሪካን ካልኦትን ዓብዪ ተራ ነይርዎም እንተፀቕጢ እንተፅልዋ ነዚ ኣብ ምውሓስ ክሰርሑሲ እንታይ ክግበር ዘለዎ ምክንያቱ ሓቂ ዘረባ ኦኬ ሰላም ይኹን ኢልካሲ ሕንግት ዝደሊ ወገን እንዳፀየቐ እንከሎ ስቕልካ እንተሪኢኻስ መወዳእቱ እቲ ፍትሒ ረኸብኩን ዝብል ወገን እውን መሊሱ ናብ ካልእ ጎነፅ ካትዩ እቲ መጠን ብዘየገድስ ይዓበየ ይነኣስ ክንደይ መጠን ካብቲ ሰራዊቱ ብዘየገድስ ግን ንእሽተይ ኣታክል ንምፅሕታር ኩናት ንክጅመር ስለዚ እንታይ ክኾን ዘሎ ግደ ደላይ ፍትሒ ወይ ዲያስፖራ ዘሎ ህዝቢ ነዞም ኢንተርናሽናል ኮሚዩኒቲ ብዝያደ ኣገዳሲት ዘሕቶ እንደገና ሓዋእማን እቶም ናይ ዓለምና ሓያላን እዚ ብኣፍሪካውያን ገለ ዝበሃል ብቅድሚት ትስእሊ ዘሎ ኣፍሪካን ሕብረት ነዚ ሰላም ክገብሩ ገይርዎም ኣታዕሪቕዎም ገለ መለዋላ ይበሃል እምበር ብድሕሪት እቲ በዓል በትሪ እቲ በዓል ሓይሊ እቲ ናይ ዓለምና ሓያል ኣሜሪካ ኢድ ነይርዎ እዩ ነዚ ጉዳይ እዚ ኣብ ግብሪ ምውዓል ስለዚ ነቲ ናይ ረብሓታት ናይ ኣሜሪካ ይኹን ረብሓታት ናይ ተቐርኒ ኣፍሪካ ኣብ ሰላም ስለ ዝኾነ ዋላ እኳ ንረብሖም ኢሎም ይግበርዎ እምበር ነቲ ተገይሩ ዘሎ ንዓና እውን ረብሓ ስለ ዝኾነ ነቲ ሕብረተሰብ ነቲ ህዝቢ ነባሪ ብቲ ከባቢ ከም ቅቡል ወሲድና እቲ ንሕና ንገብሮ ዝግባአና ምግባር ሓደ እቲ ቀዳማይ ነገር ንሱ ከዓ ፀቕጢ ምግባር ዝጋብ ሕጂ እኮ ንኣሜሪካ ንሕብረት ኤውሮጳ ንተፈላለየ ሃገራት ዓለምና ሓያላት ተጋሩን ኤርትራውያንን ማዕፆታት ናይቶም ገበርቲን ሓደግትን ናይ ዓለምና ክኹሕኩሑ ዝሓለፈ 2 ዓመት ይሕሊፎም እዮም ኣብ ዝተፈላለየ ኣጋጣሚታት ብዙሓት ጀጋኑ እውን ተራእዮም እዮም ኣብ IMF ንኣብነት ዝክርዋ ኢኹም እታ ትግራወይቲ ሓፍትና እንታይ ከም ዝገበረት ቅድሚኡ እውን ኣብ ተፈላለየ ኣብ ዋሽንግተን ዲሲ ኣብ ክሳይ ኣብ ተፈላለየ ቦታታት ተፈላለየ ዝኾነ ጅግንነት ዝሰርሑ ውልቆምን ብሓባርን ተራእዮም እዮም ሕጂ ዝቕፅል እዩ ዘለዎ ንክትግበር ነቲ ምትግባሩ ጥራይ ዘይኮነ እቲ ሕማቕ ረኺቡ ዘሎ ፍትሒ ክረክብ ክኽእል ኣለዎ ኣካውንታብሊቲ ወይ ከዓ ተሓታትነት ክህሉ ክኽእል ኣለዎ እዚ ኩሉ ፈሲሱ ዘሎ ደም ወላ ሓንቲ ኣብ ዝኾነ ኩናትን ኣብ ክሳይን ዘይነበረ ካብ መረበቱ ተባሪሩ ዘሎ ህዝቢ ኣብ ኤርትራ እውን በኳሌቱ ተወጢጡ ኣብ ዘይፈልጦ ኩናት ኣትዩ ጠፊኡ ዘሎ መንእሰይ ኩሉ እዚ ተሓታትነት ክግበር ኣለዎ ክህሉ ኣለዎ እቲ ናይ ዓለም ሕጊ ወይ ከዓ እቲ ICC ዝበሃል ቤት ፍርዲ ናይ ዓለም ናብኡ ዝካኣለና ናይ ምጥራዕ ወይ ከዓ ናብኡ ናይ ፍትሒ ናይ ምምፃእ ክሲ ክንምስርት ክንክእል ኣለና ሓደ ካብቲ ዝግበር ዘሎ ከም ዝቐዲሙ ዓንቶ የማን ሓውና ዝጠቐሶ እቲ ብዕለት 12 ክግበር ተሓሲቡ ዘሎ ብምንቅስቓስ ፈልሲ ሰላምን ፍትሕን ኤርትራ ኦርጋናይዝ ዝገብሮ ዘሎ ንኩሉ ኤርትራዊ ንኩሉ ትግራዋይ ኣብዚ ዝግበር ሰላማዊ ሰልፊ ናይ ዝኹይናት እዚ ቀንዲ ኣርክቴክት ቀንዲ ተዋሳኣይ ቀንዲ ሰላም ከይመፅእ ዝዕንቅፍ ዘሎ ስርዓት ናይ ኤርትራ ስለ ዝኾነ እዚ ብዚ ኤርትራ ዘሎ ስርዓት ከይተኣለየ ሰላም ክረክብ ኣይክእልን እዩ ትቐርኒ ኣፍሪካ ስለዚ ስርዓት እዚ
ክቅየር ኣለዎ ነዚ ቅያር ነዚ ምቅያር ንሰርሕ ኣለና እናታትኩም ድጋፍ ከዓ የድልሎ ዝብል እቲ ሰላማዊ ሰልፊ ሬጂም ቼንጅ የድልሎ ኤርትራ ቀርኒ ኣፍሪቃ ሰላም ክረክብ ተኮይኑ ኤርትራውያን ከዓ ኣለና ሓላፍነት ንወስድ ንቃለስ ዘለና ንምቅያሩ ስለዚ ዓለም ከዓ ሓደ ክትፈልጠና ኣለዋ ካልኣይ ሓገዛ ክትገብረልና ኣለዋ ዝብል እቲ ሰላማዊ ሰልፊ እዚን እቲ ኣብ ትግራይ ዝተገይሩ ዘሎ ብኤርትራ ተገይሩ ዘሎ ጀኖሳይድ ንዕኡ እውን ቀንዲ ሃንዳስን ገባርን እቲ ስርዓት ናይ ኤርትራ ምዃኑ ሃይላይት ንምግባር እዩ ስለዚ እቲ ዝግበር ቃልሲ ምቅፃሉ ሓደን ክልተን ዝበሃለ የለን ኣይ ጠጠው ክብል የብሉ ክቅፅል ኣለዎ ብናህሪ ሕጂ ብሰላም ስለ ዘበልና ክንድቅስ የብልና ክንዕርፍ የብልና ጋና ኣብ ዝህዝቢ ወሪዱ ዘሎ መዓት ኣዝዩ ዓብይ ስለ ዝኾነ እዞም ዝመዓት እዚ ወሪዶምልና ዘለው ተሓተቲ ዝኾነሉ መንገዲ ሕጋዊ መስርሕ ካልእ እውን እቲ ኣብ ሕማቅ ኩነታት ዘሎ እንታይ ኢኻ ትብሎ ተመሊሱ ነብሱ ዝኽእለሉ ናይ ምቁቃም ወይ ከዓ ናይ ተመሊሱ ንገዝኡ ተመሊሱ ሓዳሩ ዝገብረሉ መስርሕ ኣዝዩ ብዙሕ ሓገዝ ከድልዮ ስለ ዝኾነ ንሱ እውን ክግበር ምእንቲ እቲ ተጀሚሩ ዘሎ ቃልሲ ክቅፅል ኣለዎ ብናህሪ ታንክ ዩ ከፋይ ሓዊ ማነ መቸም ኣብ ሶሻል ሚድያ ተከታተሎ ተለይካ ሓደ ሕሱር ስራሕ ይትሰርሕ ከም ዝብሎ ወለድና ኣወል ሰዒድ ኣብ ትግራይ ከይዱ ዝገበራ ቪድዮ ሪኢካ ኣለካ ዓብይ ጉዳይ ኣይኮነን ግን መዛረቢ ርእስቲ ኮይኑ ኣሎ እንታይ እቲ ዕላማ እንታይ ደበስ እዩ ብከምዚ ንመን ኣይ ናይ ስድራ ስቡቅ ክድበስ እዩ ወይ እንታይ እዩ እቲ ናይ ብሓቂ ኣነ ብዘንበብኮ ዝተፈላለየ ስምዒታት ኣሎ ገለ ባክፋየር ገይሩሲ ኣይድልን እዩ ኦኬ መሬት ደሊካ እንተዳ ተዋጊእካ ካብኡ ሓሊፍካስ ሕማቅ ኣይሰዓርካ እንታይ ንብሉ ፈራሕ ኣይሓዝካ ዓይነት እዩ ዝሲ ድብሉ ዋላ ደገፍቲ ናይቲ ስርዓት እውን ከይተረፈ በዚ ነገር ሕጉሳት ኣይኮነን ግን እንተሪኢካ ርሑቅ ዝኸይድ እዩ ከዓ ነቲ ንወለዶታት ምክንያቱ ስእሊ ካብ ዝኾነ ላዕሊ ሕማቅ ፅቡቅ ይኹን ሕማቅ ነቲ ግዜ ጣኻ ትብሎ ፍሮዝ ገይሩ ዘፅንሖ ግዜ ሓላፊ እዩ ስእልን ኢንሲደንት ከምዚ ዓይነት ፍፃሜታት ግን ንብዙሕ ግዜ በእምሮ ሰብ ዝገድፍ እዩ ስለምንታይ እዚ ሕሱር ሓደገኛ ተኽታኺ ኣነዓዓቢ ዝኾነ ክግበር ተደልዩ ነናይ ስውኡ ኢኻ ክኽብር ደልዩ ብሓቂ ብዛዕቦም ድዩ ብከም ገበከ ስውኡ ተዘኪሩ ይፈልጥ ድዩ ኣብ ርእሱ መዕመምያ ገይሩ ኢዱ ሽጉጥ ሒዙ ወይ ንሕና ንፈለጥ ስውኡ ክዝከር ከሎ ቆቢዕ ይወፅእ ካልእ ክብረታት እውን ኣሎ ዋላ በቲ ናይ ኤርትራ እንተኸይድና ማለት እዩ ዋላ ባህላ ይኹንስ ናይቲ ሰውራዊ ባህሊ ኢና ንዛረብ ዘለና ሕጂ ናይቲ ሕብረተሰብ ኣይኮነን ግን ብሓቂ ከምዚ እንታይ እዩ ትተልኩ ኦኬ هراي ቀኒለይ ኣማን ሓወይ ሎማ ዓንቲ ክሪኣ ኣለኹ ውዒለ ብዚ ማሕበራዊ መራኸብታት ክዝርጋሕ ውዒላ ገለ እንታይ ርኢቶ ይህብሉ እዚ ናይ ኤዲቲንግ ሲስተም ገለ ዝብሉ ኣለዉ እንተኾነ እውን ክግበር እውን ዝከኣል እዩ ምክንያቱ ገና ካብ ኣክሱም ጠቕሊላ ስለ ዘይወፀት ስርዓት ኤርትራ ጠቕሊሉ ስለ ዘይወፀ ክግበር ይከኣል እዩ ኣወል ስዒድ ግን ከም ኣገዳሲ ሰብ ኮይኑ ይኮይኖን እዚ እቲ ስርዓት ዝጥቀመሉ ከም መጋበርያ ዝጥቀመሉ እዩ ዝሓለፈ ክረምቲ እቲ ዓመት ስርዓት ህግደፍ ዘካይዶ ፌስቲቫል ናይ ኤሮጳ እንተተዓዚምና ኣወል ስዒድ ጎስጓሳት ናይ ፅልኢ ጎስጓሳት ናይ ቅርሕንቲ ኣንጻር ህዝቢ ትግራይ ነቲ ወፃኢ ዘሎ ህዝቢ ከምታ ስርዓት ህግደፍ ዝጥቀመላ ናይ ቅርሕንትን ናይ ፅልእን ባእስን እንዳሳወረ ዝኸዶ ንዕኡ ንምስሳይ እዩ ተላዒኹ መፅዩ እሱ ከዓ ሓደ መጋበርያ
ወይ ከዓ ሓደ ዕሱብ ኮይኑ ይመጽእ ነይሩ እዚ ግን ፈሺሉ ኣይተዓወተን ولا حنتي أبقله حنساب بلش مسبلة أبتن كلن كتماتات نيروب أخو زور حسبه أب كله بزيوم دليت فتحي بفلاي من إسيات إيرترا بريجيدنا حمدو فشيلو تمليسو كم تزدلي أيتعوتن مأكب جنزب كأت كموليو حمق بروباغندا نايتسلي ناي حاسوت ناي كرحنتي بروباغندا دانزا حكاس ገንዘብ ከዓ መእከቢ ማለት ሶርስ ኦፍ ኢንካም ቱ ጎብሮ ማለት ካብቲ ዝእከብ ህዝቢ ገንዘብ ብኸምኡ ተኻዕብተሉ ማለት እዩ ፅልኢ ዘሪእኻስ ገንዘብ ተሓፍሰሉ እዚ ስርዓት ንንውሕ ዝበለ ዓመታት ክጥቀመሉ ዝፀንሐ እዩ ኣብ ወፃኢ መን መሪፁ ስርዓት ክመርፅ ከሎ ብስነ ጥበብ ብደረፍቲ ብገለ ኣምሲሉ ንሃሱሳት ወይ ከዓ መጋበርያ ዝኾኑ عصوبات سبات الله كل جزء بحبرته سب كأخمزة عينت فوق السب الله بب جزيء متعيو كل جزء زبزح نفتحي نسلام معرنت نمرجعات كقالس كله أمونجو زرقتي وي زرقت سلام كوينهم نتحمى كنتات زساسي سبات يسألون يوم إذا سلزف شله مقد سألت حجي سلام تسفى سلام ترخيو أبز بحالو وان كيتكا أموخا نسوات حلاي خمزخونكا نسوات كم تذكر زلخا مسيل كان مقرب أب حاول تخصم أب اقرا حاول تخصم كيتكا خوم أخت قبر كاللخا مجمريا نتوم بخونتو زتقفقو زلو نتوم عشلات لعلي عدمة أبوتات أب تقراي تقفيفهم زتقفقو نت السدرابيت كم متعشاشو نت زينق حنبر حقو فتي كونن أبو تساتيفو كم متعشاشو إمبر تاريخنا هيك دفلا نفلت عندنا دك سوات هبيلو دك سوات مو أبدليت فتح تسليفهم بعل وفويكو ما بإيروبا له دك سوات مو قبل بيا نفس هراني متفيهم دك سوات مو نتحدث ترى أبونا ديون زتسوقوا أراريخا نابكينات زوست سرعتي زلنا ودسوه أصورو نخيركب زتقفق سرعات مصنة سرعاتيو نسوات حلاي زخون سرعات يكون نزلو إذا خاق بتمكر عندي عمتات رينا اليوم دك حلفت جن بسجردو بزي كونس بإيربورت 5 خدو تجيرهم حلفت لهم دك جنرالات دك حلفت دك منيسترات زخونو جن نوّت هجرات كسددو ولا مرئت كرئي وصا هجرات تباينهم ولا ناي نقد فقات كوهابهم زي معري سرعات حق زي بلو سرعاتنا اب إرترا نري زلنا مبر حليت دقي سوات وي حليت ناي سوات كوينو ما يكونن اذا خا سو زبل يكونن كيتكا سب غفيفكا ناب زي دلي علامه ببارنت قورينكا امخا سبات كومو حواتو ابلع الحواتو قفعي كو وصلت تدفع زلخاسي سوء تبلا يكونن سوء زبهال ما انتي معرنت ما انت حارنت ما انت فتحي انصار بارنت زقالسي قفع خورد قسيبكا بحالي توصل زلخاسب جن ايكونن كم سوء زبهال كبرون زوهابو يكونن اذا جن من الباتتهم سوءات دحرجي سلام سفينو وي سلام ترغاغيصو مودعتا دحرخينو نكار ناي سوات سلازلو من البات انتم سدرا سوات كتصنانع يخل بزبليو ابزي خا تسويخا خمزي خا خونكالكا زي بيور بروباغاندا ناي صليخا نتي حزبي قفعن مكران زرخبه ادرع زورده حزبي خا ابتي عدونا ابتي قرصون ناي كلنا قرسيو ناي كلنا تاريخ زلو اخصم او هيتكا تاريخاو بوتا خيتكا نت تاريخاو بوتا بزي كون ناي حسرتن ناي صلئن ناي بدعن قالات كترخصو خلخا عبي قفعي مالت عبي مقصلتا نايتي قفع زورد وام زغور زلو امبرزن سوات حاليا وي كان سوات ذكروا ما يكون هكدفكا كنزيوم عينت حسوسات وي كا حسرات سبات دلي زتغبروا لسباتيو نغزيو ناب زمصيو ناب تخيدو قال نغرا جوخا الى عشي بلو وي زخفل خفلو خون وي كابتوم كالوت سبات اب كينات زاتون اب
ዝኾነ መጋበርያ ዝኾኑ ዘለዉ ካልኦት ሰባት ምናልባት ሓለፋ ዝረኸበ መሲልዎ ዓድታት ይገይሽ ገለሉ ግን ትዝገብሮ ዘሎ ወይ ትዝርግሖ ዘሎ ፕሮፓጋንዳ ግን ናይ ሕስረት ፕሮፓጋንዳ እዩ እምበር ንስውኣት ኣይጠቅም ንደቂ ስውኣት ኣይጠቅም ንወለዲ ኣይጠቅም ንዴታት ኣይጠቅም ንሕዋት ኣይጠቅም ንህዝቢ ኤርትራ ከዓ ዘይጠቅም እዚ ሕሱር ፕሮፓጋንዳ እዩ ተበልና እያ ሓይሽ ህግደፍ ግን ኣብ ከምኡ እዩ ዝነብር ኣብ ፕሮፓጋንዳ ነቲ ዝገበሮ ገበን ነቲ ዝፈፀሞ በደል ንምሽፋን ብናይ ሓሶት ፕሮፓጋንዳ ምናልባት ደገፍቲ ወይ ከዓ ዝስዕቦ ሰባት ኣይስእንን ማለት ኣይኮነን ከምኡ ገይሩ ከዓ ሓሶት ፕሮፓጋንዳ እንዳነዝሐ ገለ ሰባት ክኽተልዎ ክእሉ እዮም እምበር ብመሰረቱ ብሓቂ ተሪኢኻዮ እዚ ናይ ፅልእን ናይ ቅርሕንትን ፕሮፓጋንዳ ነቲ ህዝቢ ከዓ መደናገሪ ኩሉ ግዜ ኣብ ሓሶት ኣብ ፅልኢ ዝተባዕጠ ጎስጓሳት እንዳፈነወ ኣብ ሃገር ይኹን ኣብ ወፃኢ ይኹን ዝገብሮ እቲ ልሙድ ናይ ሓሶት ፕሮፓጋንዳ ህግደፍ እዩ ክንብሎ ንኽእል ብሓፂሩ ቴንክ ዩ ማንሓይ እወ ሱርዲ ህዝቢ መቸም ነዚ ስሕቶ ኣይንብልን ምክንያቱ ሸሞንተ ተጋደልቲ ኣብ ባድመ ተሰዊኦምኒ ኢልካ 80,000 ሰብ ልዕሊኡ ከመን እንተዘይኮይኑ ሃገር ሙሉእ ገልቢጥካ ኣብ ዘድልዮ ኩናት እቲኻ ጥፊኻ ሕጂ ኣይ ቁም ነገር ተረኺብለይ ሓደ ወጠጦ ኣብ ትሕቲ ታሽሙ ጠጦ ኣቢልካ ከምኡ ኢሉ ስለዝበለ ልተዓሻሾ የለን ግን ህዝቢ ብመሰረቱ ከስተውዕለሉ ዘለዎ ዓሻውን ኣይኮነን ህዝቢ ኤርትራ እቲ ፅልኢ እቲ ነገር እቲ ደምነት እቲ ድድለይ ህልኽ ክሳጋገር ቦቢልካ ከዓ ከምዚ ናይ እንታይ ክንብሎ ኢና ናይ ቆልዓ ህልኽ ፖለቲካ ሕሱር ፖለቲካ ፍረ ኣልቦ ፖለቲካ ዝኽተል ዓይነት መንገዲ እዩ ግን እዚ ከዓ ንገለ ሰባት ኣይሃስን እዩ ኣይበሃልን እዩ ዶክተር ነብሃኽ መፅአ ዋላ ተራ ሰብ ይኹን ኣዝዩ ሕሱር ሰብ ይኹን ግን ብስምዒት ህዝቢ ክትሪኦ ከለካ ብፍላይ ነቲ ሓወይ ሓብቲ ትግራዋይ ዝጎዲ እዩ እሞ ተጋሩ ነዚ ብኸመይ ክሪእዎ ዘለዉ ነዚ ፍፃመ ዘሴ ብኸመይ ክሪእዎ ዘለዉ ዌል ኣነ ፐርሰናሊ ካብቲ ዝበልኩምዎ ንላዕሊ ብዙሕ ዝብሎ የብለይ ነብዚ ናይቲ ስርዓት ናይ ህግደፍ ስርዓት መግለፂ ካብቶም መግለፅታት ሓደ እዩ እዚ ዝወዲ ኣብዚ መፅኡ ዝኾነ ነገር ኮደደድ ኢሉ ኣይቀንዖን ሕጂ ድማ ኣብ ትግራይ ከይዱ ኣብ ኣክሱም ዝገበሮ ገይሩ ኣሎ እዚ ማለት ንኣቶም እንታይ ማለት ክኾን ከም ዝኽእል ኣይንፈልጦም ብናታቶም ብህግደፍኛ ፖለቲካል ኢንተርፕሪቴሽን እንታይ ማለት ከም ምዃኑ I have no idea personally ንዓና ከም ተጋሩ ግን ካብቲ መዓልታዊ በብሰዓት ዝቐትልዎ ዘለዎ መንእሰይ ንላዕሊ ንሪኦ ነገር የብልና ኣክሱም ኣተው እንዳ ገብርኤል ኣተው እንዳ ሚካኤል ኣተው እንዳ ማርያም ኣተው ሒዞም ኣለዉ እቲ ቦታ ክገብርዎ ዝል ነገር ይገብሩ ኣለዉ እቲ ወዲ ካብ ዘኽረ ስዋኣት ካብ ምግባር ንላዕሊ ካሊእ እውን ክገብር ምኽኣለ ካሊእ ኤክሰርሳይዝ ክገብር ምኽኣለ ካሊእ ፕራክቲስ ክገብር ምኽኣለ ታሰዓት ንሳ ንጉስ ኮይኑ ኣሎ ንሕና ግን ብታ ዘኒሃ ፀባብ ኣጋጣሚት ኣይኮናን ንሪኦ ዘለና ኣብ ኣክሱም ክሽዑ መዓልቲ ክንደይ ሰብ ቀቲሎም ኣብ ካሊእ ኣብ ፈረስማይ ሽዑ ክንደይ ቀቲሎም ኣብ እምባስነይቲ እንታይ ቀቲሎም ኣብ ሕሳኣ ክንደይ ቀቲሎም ምዕራብ ትግራይ ክንደይ ቀቲሎም ክንደይ ጨው እዮም ብዜና ንዕቅኑ እዚታት እዩ እቲ ናይና መለክዒ ናይቲ ጆኖሳይዳል መለክዒ እዚ እዩ እቲ ክብርታት ደብርታት ናይቲ ህዝቢ ምርጋፅ ምርኻስ ዋጋ የብሉን ማለት ኣይኮነን ሓደ ዋጋ ዘይብሉ ስርዓት ዋጋ ዘይብሉ ነገራት እዩ ዝገብር ሓደ ናይ ጥፍኣት ስራሕ ጥራሕ እዩ ዝገብር ምንም ፅቡቅ ካሊእ ዝሐሸ ነገር ተዝገብሩ ፅቡቅ ነይሩ ትብሎ ነገር የለን ዝሐሸ ነገር ክኸውን ዝነበሮ ካሊእ እዩ ቤት ትምህርታት ዓፅዮም መንእሰይ ሳዋ ዝበሃል ቦታ ከፊቶም ኣብኡ ካብ ዝዳጉንዎ ከም መባጊዕ ካብ ሕቑፉ ወለዱ መመንጢሎም ፅጋብ ናይ ስድርኡ ፅጋብ ጨና ከይፀገበ
ቤት ትምህርቱ ኣስፋሕፊሖም ናይ ትምህርቲ ዕድላቱ ኣብ ዝበለፀ ገይሮም ኣብ ዓዱ ኸቢሩ ተማሂሩ ዓድን ህዝብን ክናብ እንደዝገብርዎ ነይሩ ቲ ቤስት unfortunately ንኸምኡ ስለ ዘይተዓደሉ ከምኡ እውን ስለ ዘይመፁ ከምኡ ክገብሩ ይኽእሉ ህዝብ እርጋና 80 ዓመቶም ከመይ ጌርካ ክመፅእ ዘይበለ ትሕቶ ነቲ ከምኡ ክሓስብ ዝኽእል ነቲ ከምኡ ዝበለ ሰናይ ተግባር ክገብር ዝኽእል ዜጋን ወገንን ይልክምዎን የጥፍዎን ስለ ዘለዉ ንዚና እውን እቲ ደንበ ፍትሒ ሓቢሩ ክቃለስ ካብ ማንም ግዜ ንላዕሊ ቃልሱ ከንህሮ ንብሎ ዘለና ንዙ ስለምንታይ ድርብ ተዳራራቢ ሓላፍነት እዩ ዘለዎ ሓደ ዝፈረሰን ዝጠፈን ህዝብን ዓድን ኣሎ ንሱ ደግምካ ናይ ምህናፅ ሓደ ሓላፍነት እዩ ካልኣይ እዚኣቶም ብስሩ ክነብሩ ዶ ከለዎም ከምዚ እናገበሩ እውን ኣጀንዳ እዩ ክቃለሶም ክኽእል ኣለዉ ክቃለሶም ክስዕሮም እንተኮይኑ ድማ ክሓብር ኣለዉ እዚ ኩሉ ግዜ ደጋጊምና እንዛረቦ ዘረባ እዩ እንደዘይሓቢሩ ናይ መስርዕ ጉዳይ ሓደ ሰሙን እንተወዲሎም ሓደ ድማ ድሕሪ ሰሙን ከለኣምዎ እዮም ስለዚ ትሕልብታት ወዲኦም ኣለዎ ማለት እዩ ከም ቀይሕ ባሕሪ ዝሓልሙ ባሕሪ ቀዶም ካሊእ እውን ክፈጥሩ ይኽእሉ እቲ ህዝቢ እንካርታ ናይ ትግራይ ክህልዩ ዘይደልዩ ድማ ወዲኦም ኣለዎ ማለት እዩ ስለዚ እቲ ትግራዋይ ይኹን እቲ ኤርትራዊ ብኸመይ ዝኣምሰለ ስትራቴጂክ ምንቅስቃስ ይገብረሎስ ኣንደርስታንድ ክገብር ክኽእል ኣለዎ ካብዞ ዝኒሀ ፀልማትን ፅንተትን ክጠፍእ እንተደኣ ክወፅእ እንተደኣ ኮይኑ ናይ ቃልሲ ኣገባቡ ከመዓራር ክኽእል ኣለዎ ሓደ ግዜ ኣብ ዝወደቕካሉ ባይታ እናወደቕካ ክትነብር ኣይግባእን ትኽክል ኣይኮነን ንሶም ከዓ ስዮም ዝደልዩ ዘለዉ ናይ ህግደፍ ሕልምን ስራሕን ተግባርን ብጭቡጥ ህዝቢ ኤርትራን ህዝቢ ትግራይን ፈፂሙ ብኣካል ኣይኮነን ብቴሌፎን ኣይኮነን ብስሩ ከም ዘይረአን ከም ዘይራኸብን እዚኣታ ዓባይ ፕሮጀክቶም ይገብርዎ ኣለዉ ክኸውን ድዮ ይኸውንን ካሊእ ነገር እዩ ናይ ዘው ዝኒሀ እኩይ ተግባር ፍፃመታት ሒዙ ኣብ ካልኦት ህዝብታት ከምኡ ዝበለ ሕማምን ሕንን ወይ ድማ ቅሬታን ዝሕዝ ኣብቲ ናታቶም ፕሮጀክት ተሰፊዩ ነብሩ ኣሎ ማለት እዩ ከምኡ ክንገብር እዮም ከምኡ ዝገብሩ ዘለዉ ካብዚ ንሕና ነፃ ክንወፅእ እንተደኣ ኮይና ክልቲኡ ንኣቶም ለሊኻ ፈሊኻ ቀሚጥካ ግቦኦም ሂብካ ናይ ዓሻሽ ስራሕ ይሰርሖም ዝፀንሑ ናይ ወንጀለኛታት ተግባር ይሰርሖም ዝፀንሑ ትኻሊእ ህዝቢ ግን ህዝቢ እዩ ስርዓት ኣለዎ ባህሊ ኣለዎ ወግዕ ኣለዎ ልምዲ ኣለዎ ንቡር ዝኾነ ስርዓት ክገብር እዩ ንቡር ዝኾነ መስተጋብር ክገብር እዩ ንቡር ዝኾነ ማሕበራዊ ምትእስሳር ክገብር እዩ ህዝብታት ስለ ዝቐተልካዮምስ ተም ዝተረፉት ከምኡ ኢሎም ይነብሩ እዮም ማለት ኣይኮነን ንሳቶም ከምኡ ዝሓሱ ዘለዉ ከምኡ ክንነብር እዮም ዝገብሩና ዘለዉ ከምኡ ይነብር ከምኡ ክንነብር ተኮይና ከምኣቶም ኮይና ኣለና ማለት ዘስተውል ናይ ዘለኣለም ህግደፍ ኮይና ኣለና ማለት እዩ ናይ ዘለኣለም ሚሊካውያን ኣይኮነን ናይ ሚኒሊክ ንብለና ኣይኮነን ካብ 89 ጀሚርና ወለዶስ ካብ ሕዚ ሚሊኒክ ኣለና እስካብ ሕዚ ስለዚ ንሕና ኣብ ማእኸል ትግራይን ኣብ ማእኸል ኤርትራን ህግደፍ ፈጢርዎ ዘሎ ሓዊ ንውና ቆስቆስና ክንነብር ተደኣ ኮይና ናይ ዘለኣለም ህግደፋዊ ፍልስፍና መተባባዕትን ዘወርትን ኮይና ንነብር ኣለና ማለት እዩ እዚ ክኾን የብሉ እዚ ሓደ ግዜ ጥፍኣት ኣይኮነን ክልተ ግዜ ጥፍኣት ኣይኮነን ዘለኣለማዊ ጥፍኣት ኢና ንገብር ዘለና ዘለኣለማዊ ጥፍኣት እዮም ዝገብሩና ዘለዉ ካብ ዘለኣለማዊ ጥፍኣት ክንወፅእ እንተኮይና ድማ ዝነገር እዚ ብጥንቃቐ ተረዲእና ብውሕሉል ፖለቲካል ዳይሬክሽን ቃኒና ክንቃለሱ ኣብዚ እቲ ደንበ ፍትሒ እዚ ነገራት እዚ ተጠንቂቑ እሪ ብቁፅሪ ፀብፂቡ ክሕዞ ከም ዘለዎ ኣዝዩ ሕማቅ ክፉእ ዝኾነ ተኸሳሓይ ዝኾነ ኣጀንዳ ኣብሂቦምና ዘኒሆም እዚ ከመይ ጌርና ክንኣልዮ ከም ዘለና ብዙሕ ዝተበደለ ብዙሕ ዝተሃሰየ ብዙሕ ዝጠፍአ ህዝብን ንብረትን ስለ ዘሎ ንዚ ከኣሊ ዝግብኦ ሓይሊ ሱፐር ክኸውን ክኽእል ኣሎ ፈፂሙ
كم هواريات كبقى سلو تنقو كون لو مالتي سيزين هنا زين محمد سعيد من خاطر كيا وات ايفر خصهم كيدو زيو اتز تحت ناتاتو ملكع تكباراتي زين انا زمطنا يكون ناو زي غزي خنحلف ግን نعزبو بقى زي تمغلطيو اسي بقى بيج ديل تهزب كنت اخر لو تي افتا على ترسا افتن ساعات ترساتن كني من سيتيو بزينا خنفاردم نحنا ندلي تخاليو هول شاب ياو مساتهم اب نايس اي صراحه انا نهل صراحه مجلس تاتي يوم زرينا زلو بزي تتغراوي تلونج تيرم سوليوشن يدو تيم وانجلنياتات اليو قصالاي سلامون وحس لمعاتن كرغاغص تداخوينو بصفتن بتنقاقن مقالستن صلااتن فوليو كفلط دما أبي حلفنا لنا خم تقول شعب دقاقيمنا نزارو لهنزة حلفة عامة نسكع لومي أب الحزب تجراي يزي تقوس حزبي لنا أبي إثيوبيا ياو أنا أترى ما أنا هيك دف سرعة والسحكام هذا زيهم أوشتهم فتوت اللونا أوشتو تهم حزب تازياتهم وجن لنا دجن لنا تم طلعت رمالو سيزين احنا كم حزبي مس حزبي خندبر سلازلنا تم طلعتنا انتاي مسلو تم دغفتنا انتم بسانا تطوزول بعلمانيوم كم يكي مسلو انا صيرنا ناي تاريخ حتو سلازخونه ناي تاريخ حلافنتو سلازخونه قيحن صليمن حواوسنا خن كدلو زنخل سلعتن منقدن سلازيكونه زي تنقو زخونه بقع زخونه ليدرشيب زدليو كل هاتينا زلنا نا عمري بتعمي دسيل نتحطو كندوز ذاكل دقيق حطو نتحتو بدم بتمر امريكا بيكيركا كندينا يزورو مخانو ما ياخو هون الكانالاتم الكاي بتعمي زنق نغريو كان بحكي يا ودقات يوم سلازي ناي تاريخ ودق زخونه دما تساحيتو حدا معلتو تعي تاريخ سرح يخل زين ذا انتاير غعزهم وقالوا من دقم كبحرو زي كقالوا دق غربيتهم كبحري لا اين صبيو منينا انت دقسو وقت قداي كغورو ودسو مالتها مالتي ودسو مالت هاجر نصانه زوحسه اتوم حزو كوفيلو نازو علو زلو سلطانن ومبرن زركبه مالتي نوزي كاب ጫፍلقو خاوطفقو نتخلي انت محرو ولا انا ما نحسب زي خو نغن زي اي خوولن ندنكو زي رحره ابو ندنكو غربيتو مساح غزي وي كران غزي الكاي تبيني ايفل نيتشر دحر كوين ايفل يو اي محركه سلازي نخلتها كاب حب حد ايفل كاب تبلع بحبار كوين كاب ممكات تازحشت يا بس تازبلصت يا ورك عمبر بحدا ايبل كاف تطفى بحدا مكيتكا سناي برهون هاجر غبرو ناي مقلاس منقد خنحزنا نحيزو بس يصنيحيو ግን كسفح لو كقرب له خطنكر له خبقع له تبولتكا خصرخ له غلغليو ياو ورار بوليتكس وي ناي ورار مخازن ناي مخاته بوليتيكا دكايدو سلازلنا تقنيته حد غزي حرقانن نديتن ديسابوينتمنتن تحاوصي حزب بزي جمر زول سلام انت قصيلنا اتنايت بوليتيكا صريتن اتناي دايركشن بقعت صرين ممعراين ناتمحاشخ مصي سدي تطول كان حسابك جمري كلاي سالساي رابعاي تحنكل كان خيتودق انتاي عينتو استراتيجي خطر كم دلكا مقالس كاخت بمثل دلكا زيهم بملو ما قمت كعزو بام نغري اشتلك زي وسيله له خيرتا ثانك يو تعال ثانك يو دكتور سوبر زرباي نچم لكل ጊዜ له مصحف قدس اول سعيد لمي راينو بلالو
حبوني زبلالو جزء خمد مت أجن تراتر يبولون مو ده لو مشت دالنا رستي درجة كله داسيسنا يينا من البات صار زبالة عدل حد دقائق عدل كبكمية كبع زي تنوح يعقب تبلو نقرت له يعقب هاي حنت دقيقة سيتا خلنا يا حجي انتي قبل لي حنت مثالي لا سبنا بصبو زبنا بقربو تبلنا زخينات زي ولا قا حسيا زلو أزي حماق وتصيت بزح عنوات زجبرة يكون مبر بتحدو جن كا إرتراويان تجارون هلاوين أن تفاتنا حدا مخانو أزي بقول حزر عينا كونتاتي كابز تبجسو بزحات كم زرعنا يو قدم حجي مس تجارو كوفيل كا يترفع بحدا أخي باخد كب حوي حدا تكال كتجبر بحبار نقولاتنا زخون سلام نسلام أمون جهز بتجراين هز بإرتران نسرح تكال كتسرح سي مس تجراوي سلام كتبل ويشاه ستون إذا سكف كونتات يوم جيرم صريحة من عتنيهم كابز كله توتيس الزخينات زي أنت تزي بصلاعتنا مخانو بناي كلنا ناي حوار صلاعتي مخانو تردي الناس تبغنزبن بدبلوماسين بقلبت بسلام سلفنا بتاشمون بحسب كنكود زصنحنا كمز دكتور كلوت صنحه ازينا كنعبيو ازينا خندفقالو يغبانا اي ازم صلاعت زيوم ناي حدا صلاع يكون ناي كلنا صلاعتيم حنتي كمزي انالوجيز وسدا نيرا مانيل إياسو حزب تجراين حزب إيرتران صاحب حنت جالبا يزلو تجالبا ندحر تقلبيتا كلنا إنا خنطحل إيلو نيرو حجي كم أخن وصدال لنا سلام زي هلاونت ناي تجراي ناي تجارون دحر زرقاقص كوينو هلاونت ناي إيرترا خلاي زرقاقص له مسرحي ما بقسينا خون سلازخونه نبتي ناي حوار صلاعي أم مدفعن سلازي كله دلاي فتحي نزل السلام بزتخ على متن ككماد لاينتو بتم مرحتي زوهاب حسابات وي زحتت حتو كملس الله كل عقمو بزخله እንደገና ከዓ እቶም መራሕቲ ከዓ ነዚ ኣብ ግምት ዘእተወ ናይ ቃልሲ ስትራቴጂ ኣውፅኦም እዞም ናይ ሓባር ፀላእቲ بحفشو هلاونتهم كابز قرن أفريقيا كإللي كخلالو خطفق خلالو أتحساس بؤمن الساتومن سعبتومن أتحساس بؤمن كخيد كخلات حاتي بخيد كخلالو أبوتو سلام فتحي نور كملسالو أب قرن أفريقيا نقول هنا زخون سلازي كم خنقبر تخوينا بالمانو زي كونه بسرح سلازخونه اتوما بأوردي أبسرح زلنا نقصل الورتعنا أتوم أب اندس مندس زللو أب لانغا زللو خا سن بقى مالتي كتسوخ برابرو كاب كبرتو مقوصو يغبام مخنياتو غزي يلن صباح ناتا معلت سلا زلوا لما معلت خبر زلوا لما معلت خبر الله خبل يدلي يغني لي حاوما Thank you, Jack. الحمد لله أخلت كان anyway صبغ زرباعي صبغ من الأختير مو يمانه عمي سنة خيت بلس قاعد الكواكاي رايح ربي لي درجات أجزيت ودي أدي زلا استفلي كون نابتناتو مرة قديم بر أتمرت بحسابنا تفتيرنا الله بحسابنا زلنا كل جزء خا قالسنا خا بحبارة بستقالسنا بينا بعوت بس إحنا تاريخنا حدا يقول كل جزء قام حدا حاو هزبي حاو كوينو تسانيو بسلام كنبر زي كقل تخوينو أب قرحنتي أب صدقي زنبر تخوينو أب كم أخم برون زدلي سبات دل زهب تخوينو
ባዕሉ ጥፍኣቱ እዩ ዘቃላጥፍ ዘሎ ስለዚ ንሕና ወፂና ኣለና ኣብዚ ወፃኢ ዘለና ብዝከኣለና መጠን ነገራት ናብ ንቡር ንምምላስ እዚ ተጀሚሩ ዘሎ ናይ ሰላምን ናይ ዕርቅን ቃልሲ ንፍትሒ ኩሉና ብሓባር ድምፅና ብሓባር ምእንቲ ክንስማዕ ብሓባር ክንቃለሶ ኣለና ከምዚ ክብሎ ፀንሐ ያዕቆብ እቲ ዘይተበገሰ ዘሎ ከዓ ብሓንሳብ ክመፀና ምክንያቱ ብሓባር ተኮይንና ኢና ክንስማዕ ንኽእል ካብ በበይንና ብሓባር ምክንያቱ ንዓና እዩ ዝምልከት ኩነታት ኣፀቢቑ ንዓና ንተማምኡ ዘለና እዩ ዝምልከት ብዝከኣለና መጠን ከዓ ንሕና እቲ ግፍዒ ዝረኸበ ሰብ ከም ብወገንካ ክትክሕሶ እትኾንካ ከም ዝተበደለ ክትኣምነሉ ለካ ዓመፅ ተፈፂሙ ግፍዒ ተፈፂሙ ዝከኣለና መጠን ሓገዝ ከንወፍር ኣለና ካብ ካልእ ካብ ማሕበረሰብ ዓለም ጥራሕ ዘይኮነ እሱ ክመፅእ እዩ ክድንጉ ስለ ዝኽእል ብዝከኣለና መጠን ኢድና ዘርጊሕና ንሓውና ነቲ ዝተበደለ ዝከኣለና ክንሕግዝ ቃልስና ንፍትሒ ከዓ ከነጠናኽረሉ ኣኼባ ክኸውን ከሎ መፀዋዕታ ክኸውን ከሎ ከዓ ኩሉና ብሓባር ቅልፅምና ኣተሓባቢርና ሓቢርና ሓድነትና ደልዲድና ክንቃለሶ ከም ዝግባአና ቃልስና ከነዛይድ ከም ዘለና ይኽላቦ ዝደሊ የቐኒየለይ ሞ ዶክተር ናባ መፅአነ መወዳእታ ኣነ ከባቢ ብዙሕ ዝብሎ የብለይን ኩሉ ግዜ ንብላ ነገር ኣላ እቲ ማይንድ ሴት ናዚ ተቃላሳይ ብደንቢ ክቅየር ብደንቢ ክመዓራርያ እሞ ነቲ ሕዚ ንፅበዮ ዘለና መሰረታዊ ለውጥታት ፅቡቅ መራሓይ ፅቡቅ ኣላያይ ክኸውን ቃልሲ ዘድልዮ እዩ ምስ ነብስኻ ኣብ ውሽጥኻ እውን ቃልሲ ተካይድ ኢኻ ምስ ፀላት ጥራሕ ኣይኮነ ሕማቅ ኣተሓሳስባ ዝሩግ ኣተሓሳስባ ዝፋታተነካ እንተኮይኑ ነብስኻ ተቃሊስካ ባህርያትካ ተቃሊስካ ክስዕሮ ትክእል ኣለካ እዚ ኩላህና ኣብ ዝኣረገን ኣብ ዝመረተን ኣብ ዘኽሰረና ነተሓሳስባ ከይንህሉ ጥንቃቐ ከድልየና እዩ ቃልሲ ከድልየና እዩ ናይ ስነ ኣእምሮ ለውጥን ናይ ዳይሬክሽን ለውጥን ናይ ኣተሓሳስባ ለውጥን ከድሉ እዩ ኣብ ክልቲኡ ማሕበረሰብ ተፈተወ ተፀልዐ ከምቲ ኢንጂነር ዝበሎ እዚ ሓደጋ እዚ ዋግኡ ዋላ ክባር ይኹን እምበር መሰረታዊ ናይ ፖለቲካ ለውጢ ከም ዘምፅእ ሓደን ክልተን እዩ ግን እቲ መሰረታዊ ባይታ ዘሎ እንትቅየር እንተሎ ናይ ደቂ ሰባት ስነ ኣእምሮ ተቐይሩ እንተዘይተቐቢልዎ ሓዲኦም ክኸስሩ እዮም ተረባሕቲ ኣይንኸውን ማለት እዩ ካብቲ መሰረታዊ ለውጢ ስለዚ ናይቲ ሲሪየስ ዝኾነ ለውጢ ተረባሓይ ክኸውን እንተኮይኑ ትወልዶ ስነ ኣእምሮኡ ከም ማዕራሪ ከምዚ ብርጌና ሓመዱ ኣብ ዘይተሓሰበ ሰዓት ብዝገርም ነገር ተኣምራዊ ዝኾነ ለውጢ ሪኦምና ዘለዉ ኩሉ ድማ እቲ ተማሂረ እየ ዝብል ይፅሕፍ እየ ቀደድ እየ ዝብል ወረቐት ክንዶ ዝኣክል ክቕየር ከተሓሳስቡ ካብ ማዕራር ይኽእል ኣሎ ዝገርም እዩ ሕዚ ንሪኦ ዘለና ስቕታ ኣሎ ናብዛ ዓንበረ ጥውይ ክንብል ኢና ዝብል ያው ኩሉ ግዜ ናይቲ ምሁር ባህርያት እዩ እዚ ግን እዚ ናይ ሕጂ ዘኒሆ ፖለቲካዊ መዋእልና ግን ንዙታት ዝፈቅድ ኣይኮነ እታ መንገዲ ሓንቲ እያ እታ በሪ ሓንቲ እያ መውፅኢታ ሓንቲ እያ መእተዊታ ወይፍታ ሰላም ኮንካ ናይ ሰላም ሓይሊ ክትኸውን ኢኻ ወይም ድማ ናይታ ዘርጊ ባህርያት ኮንካ ናይ ዘርጊ ኤጀንት ኮንካ ትነብር ኢኻ ዘን መን ኢና ከም ንስዕር ነቲ ህዝቢ ኢና ንገድፈሉ ስለዚ ብዘውዚ እኒሄ ቅኒት ትንሳኤያዊ ኣረኣያና ነዚ ክልተ ህዝቢ እዚ ሕውየትን ምዕባለን ዕብየትን ንምንየሉ ነዚ ክልተ ህዝቢ እዚ ማዕረ ክብሪ ንፈቕደን ኣለና ነዚ ክልተ ህዝቢ እዚ ብሓደ ክነገልግሎ ረብሕኡ ክነረጋገፀሉ ሰላሙ ክነውሕሰሉ መሰሉ ክረጋገፀሉ ክንገብሮ ንኽእል እጃምራ ከዓ ክነብርክት ግድን ይኸውን ማለት እዩ ካሊእ ንኣና ኢሉ ዝሰርሐልና ሰብ የለን ትህዚ ባዕሉ ተወለዶ ባዕሉ ትዝተረፈ ዝከኣሎ ክገብር ከም ዘለዎ ሓቢርካ ምሕላፍ ኣገዳሲ ክኸውን ይቕኒየለይ Thank you ክቡራት ሽማት እሞ ከምሸ ዝሃብኩምና መብርሂ ብጣዕሚ እናመሰገና ክቡራት ተዓዘብቲ መደብ ናይ ሎሚ ምሸት ኣብዚ ወዲና ኣለና ኣብ ቀፃሊ ተመሳሳሊ መደብ ክሳብ ንራኸብ ሰላም ቅነ
እናመስገና ኢና ቻው Okay, thank you. أنا